ቅዱስ አትናቴዎስ እስክንድርያዊ ካብ ስልጣኑ ን18 ዓመታት ዝኣክል ዝተባረረ ብምኽንያት አርዮሳውያን ከዓ ከቢድ ፈተና ካብ ዝተቀበሉ ኣቦታት ሓደ እዩ። ቅዱስ አትናቴዎስ ጸላእቱ ዝዓለም እዚኣ እንዳበዝሑ ክመፁ ምስ ጀመሩ ናይ እስክንድርያ ወንበር በማለት እዛ መንበረ ማርቆስ ን18 ዓመት ካብ መንበሩ ወሪዱ ተሰዲዱ ነይሩ እዩ። ስለዚ እቶም ኣብኡ ዝነበሩ ሓንቲ መዓልቲ ከመጾም ኣብ መንበሩ ከዓ ክቅመጥ ንእስክንድርያ ከዓ ከም ማሕደር ይጽበይዎ ካንተ ነበሩ ኣብ ዓለም ጸላእቱ እናበዝሑ ስለዝመጹ ግን ተስፋ ክቆርጹ ስለዝጀመሩ ናኡ ኸይዶም ከምዚ ኢሎሞ ኣቦና አቤት ጸላእትኻ በዚሖም እዮም ናብ መንበርካ ናይ ምምላስ ኩነታቱ ከዓ ኣዝዩ እንዳጸበበ ይመጽእ ኣሎ ዓለም ኩሉ አንጻርካ ተላዒል እዩ ክብሉ ድማ ነገርዎ ንሱ ግን እዚ ምስ በልዎ ከምዚ ክብል መሊስሎም ኣነ ዓለም ንዓይ ቅድሚ ምንጽላኣ ኣቀዲማ ኣነ ንዓለም ጸሊእ እያ ኢሉ ስለዚ እታ ኣቀዲመ ጸላእኩ ዓለም ንዓይ እንተ ጸላእትና አይገርመንን ኢሉ ስለዚ እንታይ እዩ ዝዓበየ እንመሃረሉ እንተዳኢልና ንሕና ዓለም ፈታዊትና አይኮነትን ዓለም ክትፈትወና እንተ ተጸቢና እዛ ዓለም እዚኣ በምንም ተኣምር ንሕና ዓለም ክትፈትወና ተጸቢና ምናልባት ክርስቲያን ክንከውን የብልናን ማለት ክርስቲያን እንተ ኮይና ናይ ክርስቲያን ፈታዊት እዛ ዓለም እዚኣ ኮይና ስለዘይትፈልጥ ዓለም ክትፈትወና አይትኽእልን እያ ዓለምን ፍትወታን ናይ ክርስቲያን ጸላእት እዮም ስለዚ ነዚ ጎይታ ንዓይ ንሳቶም አሳዲዶም ነዮም ንዓኻትኩም ከሳድዱኹም እዮም ኢልናይ ስለዚ እዛ ዓለም እዚኣ ናይ ክርስቲያናት ጸላእት እያ እሞ እዛ ናይ ክርስቲያናት ጸላእት ዝኾነት ዓለም ንሕና ኣብ ክርስትና እንገብሮ ጉዕዞ ኩሉ ፈታዊትና ክትከውን ክንጽበያ የብልናን እኳ ደኣ ጸላእትና ክትከውን እንከላ ብዝተፈላለየ መገዲ ፈቲና ካብ ክርስትናና ከተውድቐና ክትቃለስ እንከላ ንሳ ጸላእትና ምዃና ኣቀዲምና ተረዲእናዮ እንተዘይጸኒሕና በቀሊሉ ሓላይትና ምስለ ዝመስለና በቀሊሉ በኣ ተማሪኽና ክንወድቕ ይከኣለና እዩ በኣር ቅዱስ አትናቴዎስ ዝሃበ ዝመሃረና እቲ ዝዓበየ ትምህርቲ እንታይ እዩ ካብዚ ታሪኽ ዝንመሃሮ እንተዳኢልና ቀዳማይ ዓለም ጸላእትና ከም ዝኾነት ኣሚንና ኣብዚ ዓለም እዚ ክንነብር ከም ዝግባአና ምክንያቱ እዚ ዓለም እዚኣ ንክርስቶስ ዘየፍቀረት ንዓና ክትፍቅር ኣይትኽእልን እያ ንክርስቶስ ንዝኽተሉ ኩሎም ናይ ክርስቶስ ጸላእት ስለ ዝኾነት ነቶም ናይ ክርስቶስ ዘበሉ ኩላቶም ድማ እዚ ዓለም እዚኣ ትጸልኦም እያ ስለዚ በዚ ምክንያት እዚ ንክርስቶስ ዝጸለት ዓለም ንዓና እውን ትጸልአና ንክርስቶስ ዘሳደደት ዓለም ንዓና እውን ተሳድደና ንክርስቶስ ዘይስሙ ስም ዝሃበት ዓለም ንዓና እውን ዘይስምና ስም ትበና ንክርስቶስ ከተታልል ዝፈተነት ዓለም ንዓና እውን ከተታልል ትቃለሰና ንክርስቶስ ዝቀተለት ዓለም ንዓና እውን ትቀትለና ንክርስቶስ በሐሶት ኣይተስአኒና ኣብ ኢየሩሳሌምን ከባቢኡን ወረ ዝበተነት ዓለም ንዓና እውን ዘይስምና ስም እንዳሃበት ሽምና እንዳበላሽወት ክትቃለሰና ትኽእል እያ ነገር ግን ንሕና ነዛ ዓለም እዚኣ ኣቀዲምና እንተጸሊእና እያ ንሳ ብእትገብሮ ኣብ ልዕልና ኩሉ ንሕና ይንግረም ኒና እሞ በቲ ዘጋጥም ፈተና ከዓ ንሕና ከይተመለኽና ሓቀኛታት ክርስቲያን ኮይንና ደድሕሪ ክርስቶስ ክንስዕባ የጸግመናን እቲ ንመስቀሉ ጸይሩ ደድሕሪ ዘይስዕበኒ ንዓያ ይበቅዕኒ እዩ ከም ዝተባህለ ኩሉ ንክርስቶስ ዝበቅዕ ሰብነት ክህልወና ዝኽእል ነዛ ዓለም እዚኣ ክንጸልኣ እንትኽኢልና እዩ እሞ ኣብ ኩሉ ህይወትና ንዓለም ንምጽላእ ዓለም ዝተባህለ መልክዓ ምድር ኣይኮነን ዓለም ዝተባህለ ኣብ ዓለም ዘሎ ኣራዊትን ከምኡ ድማ እጽዋት ኣዝርእቲ ኣትክልቲ ይኮኑን ዓለም ዝተባህለ ሓጢያት እዩ ንሓጢያት ክንጸልእ ንክርስቶስ ቀረቦ ንዲያብሎስ ርሓቅዎ ንሓጢያት ተጸየፍዎ ንጽድቂ ድማ ኣፍቅርዎ ከም ዝተባህለ ነዚ ኣፍቂርካ ምንባር ማለት እዩ እሞ ነዛ ኣፍቂርና ብምንባር ንክርስቶስ ዝኸዶ መገዲ እናሰዓብናን እናተመልከትናን ክንጓዓዝ ይግባአና ነዚ ክንገብር እግዚአብሔር ይሕግዘና